ሰላም ጥዕና ይሃበልና ዝኸበርኩምን ዝኸበርክንን ኣፍቀር ስፖርት። ከም ወትሩ ሰሉስ ንሎሚ ሰሉስ 31 ጥቅምቲ 2023 እውን ሰሙናዊ መደብ ስፖርት ሒዝና ቀሪብና ኣለና። ኣብዚ ንሎሚ ተሰናድዩ ዘሎ መደብ ንጉዕዞ ህይወት ስፖርት ሓደ ካብቶም ረዘንቲ ታሪኻት ዝሰርሑ ተቐዳደምቲ ብሽክለታ ኤርትራ ዝኾነ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ክንድህስስ ኢና። ሎሚ ቀዳማይ ክፋል ዝፍኖ ክኸውን ከሎ ካልኣይ ክፋል ድማ ተቋጺርኩም ኣይበለና ዝመጽእ ሰሙን ክቕጽል እዩ። ክትከታተሉና ብኽብሪ እናዓደምና ንሕጂ ናብቲ ትሕዝቶ ከነሰጋግረኩም። ኣብታ ብሽክለታ ከም ባህሊ ዝረኣየላን ልዕሊ ዝኾነ ስፖርታዊ ንጥፈታት ዝስራዓላን ኣካል መዓልታዊ ህይወት ኣብ ከተማ ይኹን ከባቢ ከተማ ዝነብር ህዝባን ዝኾነት ኤርትራ ካብ ግዜ መግዛእቲ ኢጣልያ ኣትሒዙ ሓሽከታት ብሉጻት ተቐዳደምቲ ብሽክለታ ፈርዮምን ይፈርዩን ኣለዉ። ገለ ካብዞም ጸሓይ፣ ንፋስን ዝናብን ከይበለ ኣብ ጎድናታት ተሰጢሑ ብዘተባብዖምን ሞራል ዝህቦምን ብፍቕሪ ብሽክለታ ዕቡድ ዝኾነ ህዝቦም ማሚቖም ዝዓበዩን በብግዜኡ ዝተራእዩን ከዋኽብቲ ብሓያል ጻዕሪ ኪንዮ ሃገር ብደረጃ ኣህጉር ከምኡውን ብደረጃ ዓለም ለኸ ብዝያዳ ደሚቖም ስሞም ስም ኤርትራን ኣፍሪቃን ብምኹላዕ ጸብለል ዝበሉ ተቐዳደምቲ እዮም። ኣብዚ ዝበረኸ ደርቢ ካብ ዝተቐመጡን ምስ ቀዳሞት ድማ ካብ ዝጥቀሱን ተቐዳደምቲ ብሽክለታ ሃገርና ሓደ ኣብ ዝመጽእ 10 መዓልታት መበል 35 ዓመት ዕድሚኡ ዘኽብር ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት እዩ። ኦሎምፒካዊ ዳንኤል ተኽለሃይማኖት ብ10 ሕዳር 1988 ኣብ ዞባ ደቡብ ድባርዋ ተወልደ። 13 ቆልዑ ካብ ዘፍረየት ብንጥፈታት ሕርሻ ካብ እትናበር ስድራ ቤት ኣቶ ተኽለሃይማኖት ግርማጽዮን ዝተረኽበ ዳንኤል 1 ሜትሮን 88 ሴንቲሜተርን ቁመትን ስጡም ኣካላትን ይውንን። ትርኢት ኣቃውማ ኣካላቱ ንቕድድም ብሽክለታ ኢሉ ከም እተፈጥረ ባዕሉ ኣፍ ኣውጺኡ ይምስክር። ኣብ ኮረሻ ብሽክለታ ተወጢሑ ማኒብሪኡ ዓትዒቱ ፔዳሌ እናሻዕ እናረገጸ ንመንኮርኩር ብሽክለቱ ብናህሪ ኣሽከርኪሩ ኣብ ጎልጎል ክሕምበብ ኣብ ቆልቆል ክንቆት ንዓቐብ ከም ማይ ክሰትዮ እንከሎ ተመሲጥካ ክትዕዘቦ ዝዕድም ንዓይኒ ዝመሊ እዩ። እዚ ኣብ ቅድድም ቅልጣፈ ግዜ ከም ንፋስ ብክቱር ናህሪ ዝሽበብ ተቐዳዳማይ ኣብ ኤርትራ ን5 ዓመታት ኣብ ኣፍሪቃ ድማ ን4 ዓመታት ኣብ ውድድር ክሮኖሜተር ስዩም ዘብሎ ኣይረኸበን። ብሳላቲ ኣብ ውሽጢ ሃገርን ካብ ሃገር ወጻእን ዝሓፈሶ ብርክት ዝበለ ዓወታቱ ኣብ መላእ ሃገር ማእልያ ዘይብሎም ደገፍቲ ደሊቡ እዩ። ኣብ ኣህጉር ኣፍሪቃን ዓለምን ብዝረኸቦ ክብርታት እውን ማሕበረሰብን ውሩያት ማዕከናት ዜና ቅድድም ብሽክለታ ዓለምን ብተደጋጋሚ መዛረቢ ዛዕባኦም ገይሮሞ እዮም። ኣብ ጉዕዞ ህይወት ቅድድም ብሽክለታ ዝተፈላለዩ ጥዕናውን ደቂ ሰባት ዝፈጠርዎም መሰናኽላትን ጎኒፎሞ እኳ እንተኾኑ በዞም ዕንቅፋታት ከይተዓንቀጸን ተስፋ ከይቆረጸን ኣብ ዕላምኡ ድሂቡ ንጥፈታቱ ብምቕጻል ኣብ ዓወት በጺሑን ንኻልኦት ኣርኣያ ኮይኑን እዩ። ምስ ኣሕዋቱን ጎረባብቱን እናተጻወተ ዝዓበየ ዳንኤል ኣብ 1998 ዓመተ ምህረት እዩ ዋንነት ወላዲኡ ኣቶ ተኽለሃይማኖት ዝኾነት ብሽክለታ እናዘወረ ነታ ድሒሩ ስሙ ዘድመቐላ ብሽክለታ ዝተላለያን ዝመለኻን። ኣብ 2000 ዓመተ ምህረት ድማ ኣቦኡ ማውንቴን ብሽክለታ ስለ ዝገዝኣሉ ኣብ ድባርዋ ኣብ ዝካየድ ዝነበረ ውድድራት ክሳተፍ ጀመረ። ክሳብ 2004 ዓመተ ምህረት ኣብ ዘሎ ግዜ ድማ እንኮላይ ኣብ ከተማ መንደፈራ እናተቐዳደመ ብስም ዝተፈላለየ ኣጋጣሚታት ኣብ ዝካየድ ዝነበረ ውራያት ብሽክለታ ብተደጋጋሚ ሰዓረ። ብድሕሪ እዚ ናብ ኣስመራ እናመጸ ኣብ ዞባ ማእከል ብሃማማተኤ ተወዲቡ ይካየድ ኣብ ዝነበረ ውድድራት ማውንቴን ባይክ እናተቐዳደመ ብቕዓቱ ክብ ኣበለን ከም ልማዱ ዓወታት ኣስተማቐረን። ኣብ ትሕቲ ጋንታ ዞባ ደቡብ ተጠርኒፉ እውን በብዓመቱ ኣብ ዝካየድ ዝነበረ ሃገራዊ ቅድድም ዙር ኤርትራን ሻምፒዮን ዞባ ማእከልን ቀረበ። ኣብ 2006 ብዝረኸቦ ኣተባባዒ ውጽኢትን ዘንጸባርቕ ብሉጽ ብቕዓትን ድማ ብኣሰልጣኒ ሙሴ ኣስሄል ተሓርዩ ኣካል ናይቲ ሃገራዊት ጋንታ መንእሰያት ኤርትራ ኣብ ናይ ጽርግያን ግዜን ብውልቅን ብጋንታን ብዓብላልነት ዝተዓወተትሉ ብማሕበር ሃገራውያን ኮሚቴታት ኦሎምፒክስ ኣፍሪቃ ወይ ኣኖካ ተሰሪዑ ኣብ ኬንያ ዝተሰላሰለ ውድድር ኣብ ርእሲ ምዃኑ ኣብ ቅድድም ክሮኖሜተር እውን ቀዳማይ ዕዉት ኮይኑ ወጸ። ኣብ ዝቐጸለ ዓመተ 2007 ሻምፒዮን ዞባ ማእከል ክኸውን ዝበቕዐ ዳንኤል ኣብቲ ዓመት እቲ ኣብ ኬንያ ኣብ ዝተኻየደ ሻምፒዮን ውድድር ጽርግያ ኣፍሪቃ ከምኡውን ኣልጀርያ ዘአንገደቶ ውድድር ኦል ኣፍሪካን ጌምስ ምስ ቀዳሞት ብሉጻት 10 ተቐዳደምቲ ብምእታው ትስፉው ውጽኢት ረኸበ። ብዘይካዚ መርሃዊ ገብረሂወት ጎብለል ኣብ ዝኾነሉ ዙር ኤርትራ 2007 እውን ዕዉት ሻብዓይ መድረኽ ኮነ። ኣብ ዓመተ 2008 ዳንኤል ተኽለሃይማኖት ንኻልኣይ ዓመት ኣከታቲሉ ሻምፒዮን ዞባ ማእከል ኮይኑ ቦሎኽ ኢሉ ወጸ። ብተወሳኺ መርሃዊ ገብረሂወት ደጊሙ ወናኒ ብጫ ማልያ ንምዃን ኣብ ዝበቕዓሉ ዙር ኤርትራ ዕዉት ካልኣይ መድረኽ ክኸውን ከሎ ማልያ ንጉስ ዓቐብ እውን ወነነ። ብዘይካዚ ኣብ ሜዳ ባሕቲ መስከረም ኣብ ዝተቓንዐ ሃገራዊ ሻምፒዮን ኤርትራ ክሳብ ዕለተ ሎሚ ኣካታዒ ኮይኑ ብዝቕጽል ዘሎን ንምፍራዱ ኣጸጋሚ ዝኾነን 2 ሰዓታት ዝወሰደ መስርሕ ፍርድን ንበረኸት የማነ ረቲዑ ኣኽሊል ሻምፒዮን ደፍአ። ዳንኤል ኣብቲ ቻይናዊት ከተማ ቤጂንግ ካብ 8 ክሳብ 24 ነሓሰ 2008 ዘቃንዓቶ መበል 29 ውድድር ኦሎምፒክ ከም ኣባል ናይታ 11 ስፖርታውያን ዝሓዘት ሃገራዊት ጋንታ ኦሎምፒክስ ኤርትራ ኮይኑ ናብ ቻይና ኣምሪሑ እኳ እንተነበረ፣ ኤርትራ ተሳትፎኣ ስለ ዘየውሓሰት ግን ብጌጋ ርድኢት ዝተፈጥረ ብምንባሩ ከም ተዓዛቢ ተመክሮ ቀሲሙ ጥራይ ተመልሰ። ኣብታ ዓመት ናብ ክልተ ሃገራት ዝገሸ ዳንኤል ኣብ ዙር ኣይቮሪ ኮስት ብውህሉል ግዜ ሓሙሻይ ደረጃ ክሕዝ እንከሎ፣ ሞሮኮ ብዘእንገደቶ ራብዓይ ሻምፒዮን ኣፍሪቃ ከኣ ኣብ ቅድድም ክሮኖሜተር ካልኣይ ብምውጻእ ብሩር ማዳልያ ኣንጠልጠለ። ኣብ ወርሒ ነሓሰ ናይታ ዓመት ድማ ምስ ፖላንዳዊት ኮንቲኔንታል ክለብ ኣሞር ኤንድ ቪታ ንፈተነ ብምጽንባር ሒደት ቅድድማት ኣካየደ። ዳንኤል ከም ውጽኢት ናይቲ ኣብ ሻምፒዮን ኤርትራ 2008 ዝረኸቦ ዓወት፣ ኣብ ዝቐጸለ ዓመተ 2009 ኣብ ስዊዘርላንድ ኣብ ዝርከብ ማእከል መሰልጠኒ ቅድድም ብሽክለታ ዓለም ትምህርቲ ንኽቐስም ማዕጾ ተራሕወሉ። ይኹን እምበር፣ ስዊዘርላንድ በጺሑ ኣብቲ ማእከል ምስ ኣተወ፣ ከም ንቡር ናይቲ ሞያ መስርሕ ጥዕናዊ መርመራ ከካይድ ስለ ዝነበሮ፣ መርመራ ተኻየደሉ። ንሱ እወታዊ ውጽኢት መርመራ ተቐቢሉ፣ ናብቲ ዘምጽኦ ጉዳይ ትምህርቲ ክኣቱ ብሃርፎት እናተጸበየ እንከሎ ግን፣ ፍጹም ኣብ ኣእምሮኡ ዘይነበረ ድቦላ ወደቖ። ልቡ ጥዕናዊ ጸገም ከም ዘለዋ ስለ ዝተነጸረ፣ ብመንገዲ ሓደ ኤርትራዊ ተርጓሚ እዚ ሓቂ እዚ ኣንተጉሉ። ክልተ ኣማራጺታት ድማ ቀረበሉ። ወይ ንህይወቱ ዘስግእ ፈታኒ መጥባሕቲ ሓሊፉ፣ ኣብቲ ዘፍቅሮ ሞያ ቅድድም ብሽክለታ ክቐጽል፣ ወይ ድማ መጥባሕቲ ከየካየደ ከም ተቐዳዳማይ ክቐጽል ብዓይኒ ሞያ ሕክምና ዘይሕሰብ ስለ ዝኾነ፣ ነቲ መጥባሕቲ ተሓሲሙ ንሓዋሩ ካብ ኮረሻ ብሽክለታ ምስንባት። ዳንኤል ካብዚ ዝቐረበሉ ክልተ ኣማራጺታት ነየን ክሓሪ ከም ዘለዎ ተማትዩን ሓርቢትዎን ኣብ መዋጥር ኣተወ። ኣብ መወዳእታ ድማ ነቲ ዘፍቅሮ ሞያ ቅድድም ብሽክለታ ንምቕጻል ህይወቱ እውን ይኹን ንምኽፋል ድሉው ስለ ዝኾነ መጥባሕቲ ክካየደሉ ፍቓድ ሂቡ ብክታሙ ኣረጋገጸ። ፈጣሪ ተሓዊስዎ ድማ ዕዉት መጥባሕቲ ልቢ ተኻየደሉ። ሒደት ኣዋርሕ ዕረፍቲ ድሕሪ ምውሳዱ ኸኣ ነቲ ዝጀመሮ ነዊሕ ጉዕዞ ዲል ንምቕጻል ደጊሙ ኣብ ኮረሻ ብሽክለታ ተወጥሐ። ብድሕሪዚ ኣብ ሃገራት ካናዳን ፈረንሳን ኣብ ዘካየዶ ውድድራት ንኡድ ጸወታ ብምርኣይ ጥዕንኡን ብቕዓቱን ናብ ንቡር ከም እተመልሰ ምስክርነት ረኸበ። ኣብ ወርሒ መስከረም ኣብቲ ብንኡስ ቱር ዲ ፍራንስ ዝፍለጥ ቅድድም ቱር ደ ላቬኒር ብምእታው ከኣ ብውህሉል ግዜ ሻድሻይ ደረጃ ሒዙ ብሉጽ ውጽኢት ኣመዝገበ። ኣብ ተመሳሳሊ ወርሒ ኣብ ስዊዘርላንድ ኣብ ዝተሳለጠ መበል 76 ሻምፒዮን ቅድድም ብሽክለታ ዓለም ካብ ትሕቲ 23 ዓመት ዝዕድሚኦም ተቐዳደምቲ ኣብ ክልቲኡ ውድድራት ማለት ኣብ ጽርግያ ከምኡውን ክሮኖሜተር መበል 50 ተርታ ተሰርዐ። ኣብ ወርሒ ታሕሳስ ከኣ ዙር ኤርትራ ንፈለማ ግዜ ብማሕበር ቅድድም ብሽክለታ ዓለም ወይ ከኣ UCI ወግዓዊ ኣፍልጦ ተዋሂብዎ ሓሙሽተ መድረኻት ኣብ ዘእንገደሉ፣ በረኸት የማነ ወናኒ ብጫ ማልያ ውህሉል ግዜ፣ ማልያ ንጉስ ዓቐብ ከምኡውን ጻዕዳ ማልያ ብሉጽ መንእሰይ ክኸውን ከሎ፣ ኣብ ክልተ መድረኻት ቀዳማይ ኮይኑ ዝተዓወተ ዳንኤል ድማ ቀጠልያ ማልያ ሽኳ ኣብ ርእሲ ምውሳዱ፣ ኣብ ብጫ ማልያ ውህሉል ግዜ ካልኣይ ተርታ ተሰሪዑ ኣብ መድረኽ ሽልማት ደየበ። ዳንኤል ኣብ ዓመተ 2010 ጎኒ ጎኒ እቲ ኣብ ስዊዘርላንድ ዝወስዶ ዝነበረ ስልጠና ኣብ ፖርቹጋል፣ ቤልጁም፣ ካናዳ፣ ፈረንሳ፣ ኔዘርላንድስ፣ ሩዋንዳን ኣብ ዝተሳለጠ ዝተፈላለየ ውድድራት ተኻፈለ። ካብዚ ኣብ ወርሒ ሰነ ኣብ ካናዳ ኣብ ካልኣይ መድረኽ ናይቲ ኩፕ ደ ናስዮን ቪል ሳጉነይ ተባሂሉ ዝጽዋዕ ዙር ድማ ቀዲሙ ሕንጻጽ ብምርጋጽ ካብ ሃገሩ ወጺኡ በኹሪ ዓወቱ ኣጽሓፈ። ንገለ ኣዋርሕ እውን ምስ ስዊዘርላንዳዊት ኮንቲኔንታል ክለብ ሴርቬሎ ተለማመደን ፈተነ ኣካየደን። ቀጺሉ ኣብ ግሊንጎግ ኣውስትራልያ ኣብ ዝተቓንዐ ሻምፒዮን ቅድድም ብሽክለታ ዓለም ትሕቲ 23 ዓመት ዝተሰለፈ ዳንኤል መበል 61 ተርታ ሒዙ ቅድድሙ ዛዘመ። ኣብ መወዳእታ ናይቲ ዓመት ኣብ ውድድር ሻምፒዮን ኣፍሪቃ ኣብ ቅድድማት ጽርግያ ከምኡውን ክሮኖሜተር መሳጢ ጸወታ ድሕሪ ምርኣዩ ንኹሎም መወዳድርቱ ራሕሪሑ ቀዳማይ ብምውጻእ ተውላ ዓወታት ተጎናጸፈ። ንሱ ኣብዚ ቅድድም ቅልጡፍ ግዜ ኣብ ሰዓት 44.361 ኪሎ ሜተር እናረገጸ ቀዳማይ ኣብ ዝወጸሉ፣ ስዒብዎ ካልኣይ ደረጃ ንዝሓዘ ደቡብ ኣፍሪቃዊ ዣንስ ፋን ሬዘንበርግ ብ51 ካልኢታት በለጾ። ምስ ብጾቱ ፍረቓልሲ ደበሳይ፣ ሜሮን ርእሶምን ተኽሊት ተስፋይን እውን ብደረጃ ሃገር ዕዉታት ቅድድም ክሮኖሜተር ብምዃን ብድምር ሰለስተ ወርቂ ማዳልያታት ኣብ ማህደሩ ብምእታው ሃትሪክ ሰርሐ። ዳንኤል ኣብቲ እዋን ዕድሚኡ 22 ዓመት ከም ምንባሩ መጠን፣ ኣብ ክሊ ዕድመ ትሕቲ 23 እውን ኣብ ክልቲኡ ዓውድታት ሻምፒዮን ስለ ዝኾነ፣ ብሓፈሻ ኣብ ኩሉ ዝተኻፈለሉ ውድድራት ንዝቐረበ ሓሙሽቲኡ ማልያታት ሻምፒዮን ገፈጦ። መዓስ እዚ ጥራይ? ኣብቲ ከተማ ለንደን ንኸተሰላስሎ ተኣንጎት ተሸብሸብ እናበለት ላዕልን ታሕትን ትብለሉ ዝነበረት መበል 30 ውራይ ኦሎምፒክስ 2012 ንምክፋል ድማ ብኣግኡ ተሳትፎኡ ዘረጋግጽ ትኬት ቆረጸ። ኣብ ሰሙን ናይዚ ውድድራት ሻምፒዮን ኣፍሪቃ ትሽዓተ መድረኻት ኣብ ዘተኣናገደ ዙር ሩዋንዳ ኣብ ሓንቲ መድረኽ ቀዳማይ ዕዉት፣ ኣብ ካልኦት ሰለስተ መድረኻት ካልኣይ፣ ኣብ ካልእ ሓንቲ መድረኽ ድማ ሳልሳይ ኮይኑ ብምእታው ሓሙሽተ ግዜ ምስ ብሉጻት ሰለስተ ተቐዳደምቲ ኣብ ርእሲ ምስርዑ ጎብለል ብጫ ማልያ ናይቲ ዙር ኮይኑ ብዓቢ ክብሪ ተሸለመ። እዚ ዓወት እዚ ኤርትራ ኣብ መንበር ንግስነት ቅድድም ብሽክለታ ኣፍሪቃ ተቐሚጣ ንመድረኽ እዚ ዓውዲ ስፖርት ብዓብላሊ መልክዕ ክትዕንድረሉ ዝጀመረትሉ ዓመት እዩ። ኣብ ፈለማ ወርሒ ዓመተ 2011 ዳንኤል ተኽለሃይማኖት ኣብ ጎኒ ወዲ ሃገሩ ናትናኤል ብርሃነ ብምዃን ንማእከል ስልጠና ብሽክለታ ዓለም ወኪሉ ኣብ ሻድሻይ ውድድር ላ ትሮፒካል ኣሚሶ ቦንጎ ዙር ጋቦን ቀረበ። ኣብ ራብዓይ መድረኽ ድማ ቀዳማይ ኮይኑ ተዓወተ። እዚ ውጽኢት ድማ ንዕኡ ኣብቲ ሻብዓይ ዓመት ዕምሩ ኣቑጺሩን ብኤውሮጳውያን ተቐዳደምቲ ተዓብሊሉን ዝነበረ ዙር ኣብ መድረኽ እተዓወተ ናይ ፈለማ ጸሊም ኣፍሪቃዊ ዝብል ማዕረግ ኣልበሶ። ቀጺሉ ኣብ ወርሒ ለካቲት ኣብ ዙር ደቡብ ኣፍሪቃ ድሕሪ ምስታፉ፣ ኣብ ወርሒ ሰነ ኣብ ሃገራዊ ውድድር ቅልጡፍ ግዜ ኣብ ሰዓት 45.188 ኪሎ ሜተር እናተጓዕዘ ካልኣይ ንዝወጸ ፍረቃልሲ ደበሳይ ብ15 ካልኢታት ማሕዲጉ ሻምፕዮን ክሮኖሜተር ኤርትራ ተሰምየ። ኣብ ውድድር ጽርግያ ከኣ ሻምፕዮን ንዝኾነ ፍረቃልሲ ደበሳይ ስዒቡ ካልኣይ ተርታ ብምሓዝ ተሸላሚ ብሩር ማዳልያ ኮነ። ብድሕሪ'ዚ ናይ ኤርትራ ውራዩ ናብ ሩዋንዳ ብምምራሕ ኣብ ዙር ኩዊታ ዚና ንፈውሲ ማሕላውን ይኹን ንመጻብእቱ ከየጫነወ ኣብ ሰለስቲኡ ተዳልዩ ዝነበረ መድረኻት ቀዳማይ ኮይኑ ብምእታው ካባ ጎብለልነት ናይቲ ዙር ለበሰ። ኣብ ዝሰዓበ ወርሒ ሓምለ ኣብ ሓሙሻይ መድረኽ ዙር ኣልጀርያ ዕዉት ድሕሪ ምዃኑ፣ ኣብቲ ንኽልተ ዓመታት ብደረጃ ዕድመ ትሕቲ 23 ዓመት ዝተኻፈለሉ ሻምፕዮን ቅድድም ብሽክለታ ዓለም ርእሰ ከተማ ዴንማርክ ኮፐንሃገን ኣንጋዲት ኣብ ዝኾነትሉ ዓመተ 2011 ንፈለማ እዋን ብሲኒየር ደረጃ ተቐዳደመ። ኣብቲ 266 ኪሎ ሜተር ዝሸፈነ ብዓወት ብሪጣንያዊ ማርክ ካቫንዲሽ ዝተፈጸመ ቅድድም ከኣ 143 ተርታ ሓዘ። እቲ ዓመት እቲ ኤርትራ ባዕላ ዋና ኮይና ተዓጣቒት ዝኾነትሉን ኣብ ታሪኻ ዝዓበየ ውራይ ቅድድም ብሽክለታ ኣፍሪቃ ዘሳለጠትሉን ነይሩ። ኣብቲ ኣብ ወርሒ ሕዳር ኣብ ከተማ ኣስመራ ዝተኻየደ ውራይ፣ ዳንኤል ተኽለሃይማኖት ኣብ ቅድድም ክሮኖሜተር ብውልቂ ኣብ ሰዓት 48.503 ኪሎ ሜተር እናተወንጨፈ፣ ተኸቲልዎ ካልኣይ ደረጃ ንዝሓዘ ሓያል ደቡብ ኣፍሪቃዊ ተቐዳዳማይ ሉዊስ ሜንቴዝ ብ46 ካልኢታት ራሕሪሑ ብምክትታል ንኻልኣይ ዓመት ዘውዲ ሻምፕዮን ደፍአ። ብብርኪ ጋንታ ኣብ ዝተሳለጠ ቅድድም ከኣ ምስ ደቂ ሃገሩ ናትናኤል ብርሃነ፣ ጃኒ ተወልደን ፍረቃልሲ ደበሳይን ብምዃን ንኤርትራ ንኻልኣይ ተኸታታሊ ዓመት ወርቂ ማዳልያ ኣምጹላ። ኣብዚ ኤርትራ ኣብ ሰዓት 50.546 ኪሎ ሜተር ዝሃረመትሉ ዕለት፣ ካልኣይቲ ንዝወጸት ደቡብ ኣፍሪቃ 1 ደቂቕን 25 ካልኢታትን ዝተመዝገበ ሰፊሕ ናይ ግዜ ፍልልይ ኣንጸፈትላ። ዳንኤል 10 ኪሎ ሜተር ኣብ ዝርጋሕ መወዳደሪ ቦታ ጎደናታት ከተማ ኣስመራ ብወገን ሃገራዊት ጋንታ ኤርትራ ዝተዋሃደን ስሙርን ዕዮ ኣብ ዝተራእየሉን፣ ደቂ ሃገሩ ናትናኤል ብርሃነን ተስፋይ ኣብርሃ ወይ ኣቹን ድማ ኣብ ሜዳ ባሕቲ መስከረም ፍሉይ ብቕዓት ሽኳ ኣንጸባሪቖም፣ ተመራሪሖም ቀዳማይን ካልኣይን ኮይኖም መዛዘሚ ሕንጻጽ ብምርጋጽ፣ ኣብ ቅድሚ ብዓሰርታት ኣሽሓት ዝቑጸሩ ኣፍቀርቲ ቅድድም ብሽክለታ ክብሪ ሻምፕዮን ኣብ ዝተላበስሉን ውድድር ጽርግያ ድማ መበል 13 ተርታ ሓዘ። ብድሕሪ'ዚ ዳኒ ካብ ግዜ ናብ ግዜ ብዘርእዮ ዝነበረ ዕቤት ዝተመሰጠትን ዕቑር ዓቕምን ብቕዓትን ከም ዘለዎ ዝተገንዘበትን ኣውስትራልያዊት ወርልድ ቱር ቲም ኦሪካ ግሪን ኤጅ ማልያ ለቢሱ ንኽቀዳደም ዕድመ ኣቕረበትሉ። ንሱ ድማ ምስኣ ንኽልተ ዓመታት ዝቐጽሎ ውዕል ከቲሙ ደናጉኡ ስሒሉ ንዓመተ 2012 ድሉው ኮነ። ዳንኤል ኣብ ዓመተ 2012 ካብ ደረጃ ኣማተር ናብ ደረጃ ፕሮፌሽናል ድሕሪ ምስጋሩ ንፈለማ እዋን ብማልያ ኦሪካ ግሪን ኤጅ ኣብ ቮልታ ቺክሊስታ ኣካታሎንያ ስጳኛ ተሰለፈ። ቀጺሉ እውን ንዓቢ ውድድር ክራይተሪዩም ዱ ዶፊኔ ሓዊስካ ኣብ ሃገራት ፈረንሳ፣ ቱርክን ኖርወይን ኣብ ዝተፈላለዩ ቅድድማት ብምክፋል ኣብ ላዕለዋይ ደረጃ እኳ ክኣቱ እንተዘይከኣለ፣ ብመሰረት ጋንትኡ ዝሃበቶ እጃም ስራሕ ግና ንዓወት ክለቡ ብዘይተጉላባነት ዓየየ። ኣብ ወርሒ ሰነ ድማ ናብ ከተማ ኣስመራ ብምቕናዕ ኣብ ሃገራዊ ውድድር ሻምፕዮን ኣብ ዓውድታት ውድድር ጽርግያን ክሮኖሜተርን ላዕለዋይ ኢድ ሒዙ። ንኻልኣይ እዋን ኣብ ክልቲኡ ዓውድታት ጋማ ዓወት ሻምፕዮን ኣሰረ። ኣብ ዝቐጸለ ወርሒ ሓምለ ኣብ ዙር ፖላንድ ዝኣተወ ዳንኤል ኣብ ውድድር ዓቐብ ካልኣይ ደረጃ ተሰሪዑ ንቕሩብ ማልያ ንጉስ ዓቐብ ካብ ምውሳድ ቦኸረ። ኣቐዲሙ ከም እተገልጸ፣ ብሰሪ ጌጋ ርድኢት ኣብ ኦሎምፒክ ቤጂንግ 2008 ካብ ምስታፍ ዝተዓንቀጸ ዳንኤል፣ ኣብ ተመሳሳሊ ወርሒ ሓምለ ኣብ ውድድር ኦሎምፒክ ለንደን 2012 ኤርትራ ካብ ኣትሌቲክስ ወጻኢ ንፈለማ ግዜ ኣብ ቅድድም ብሽክለታ ኣብ ዝተጸምደትሉ ናይ መጀመርያ ወኪል ሃገሩ ኮይኑ ኣብ መስርዕ ቅድድም ተሰለፈ። ኣብዚ ዕለት ዳንኤል ሓደጋ መውደቕቲ ኣጋጢምዎ እኳ እንተነበረ፣ ዘይከም ካልኦት ምስኡ ወዲቖም ካብ ኮረሾኦም ዝወረዱ ተቐዳደምቲ ግን ተንሲኡ ቅድድሙ ብምቕጻል ብዘካየዶ ቃልሲ ምስ ዓባይ ጉጅለ ተሓወሰ። ኣብዚ 250 ኪሎ ሜተር ዝሸፈነ ካዛኪስታናዊ ኣሌክሳንደር ቪኖክሮቭ ዕዉት ዝኾነሉ ውድድር፣ ዳንኤል ብ40 ካልኢታት ድሒራ መስመር ምስ ረገጸት ዓባይ ጉጅለ ውድድሩ ዝፈጸመ ክኸውን ከሎ፣ መበል 73 ተርታ ድማ ተሰርዐ። ድሕሪ ሰለስተ ሰሙን ናይዚ ውድድር፣ ዳንኤል ናብ ስጳኛ ብምምራሕ ኣብ መበል 67 ውራይ ቮልታ ስጳኛ በኹሪ ናይ ግራንድ ቱር ውድድሩ ኣካየደ። ኣብ ውድድር ግራንድ ቱር ዝተጻወተ ፈላሚ ኤርትራዊ ዝብል ካልእ ክብሪ እውን ረኸበ። ነዚ ናይ መጀመርያ ናይ ግራንድ ቱር ቅድድሙ ኸኣ ብዘይ መኻልፍ ብሰላም ወድኦ። ንሱ ናይ 2012 ናይ መወዳእታ ውድድሩ ኣብ ርእሰ ከተማ ቡርኪና ፋሶ ኦጋዱጉ ኣብ ዘካየደሉ ኣብ ውድድር ክሮኖሜተር ኣብ ሰዓት 48.694 ኪሎ ሜተር እናተሓንበበ ብውልቁ ንሳልሳይ ዓመት ኣከታቲሉ ሻምፒዮን ኣፍሪቃ ኮይኑ ሃትሪክ ፈጸመ። ብደረጃ ሃገር እውን ደጊሙ ምስ ናትናኤል ብርሃነ፣ ጃኒ ተወልደን ፍረቃልሲ ደበሳይን ብምቁራን ብተመሳሳሊ ተሸለምቲ ወርቂ ማዳልያ ሻምፒዮን ቅድድም ክሮኖሜተር ኣፍሪቃ ንምዃን ከኣሉ። ዳንኤል ተኽለሃይማኖት ኣብ ወርሒ ሕዳር ነቲ ኣብቲ ዓመት እቲ ብቕድድም ብሽክለታ ዝረኸቦ ባህቱ ንኽልተ ዓመታት ምስኡ ብፍቕራዊ ዕርክነት ምስ ዝተቋረነት ወይዘሪት ማክዳ መንግስ ስነ ስርዓት ሕጸ ብምፍጻም ብተወሳኺ ፍስሃ ደርዖ። ዝኸበርኩምን ዝኸበርክንን ኣፍቀርቲ ስፖርት፣ ንሎሚ ኣሰናዲእናዮ ዝነበርና ቀዳማይ ክፋል ጉዕዞ ህይወት ስፖርት ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ተፈጺሙ ኣሎ። ዝመጽእ ሰሉስ ካልኣይ ክፋሉ ሒዝና ክንምለሰኩም ኢና። ክሳብ ሽዑ በብዘለናዮ ንኹልና ሰላምን ጥዕናን።